ሰንበት ዳግማይ ትንሣኤ ጎይታና ኢየሱስ ክርስቶስ ካብ ሞት ድሕሪ ምትንስኡ ነቶም ፈሪሖም ተሓቢኦም ዝነበሩ ሃዋርያት ተገሊጹ ሰላም ንዓኹም ይኹን በሎ። ኣእዳውን ጎኑን ድማ ረኣዮም። ሃዋርያ ቶማስ ግና ኣብቲ ግዜ እቲ ምስኦም ኣይነበረን። ነቲ ብስራት ምስ ሰምዐ ኸዓ እቲ ሽንካር ኣብ ኢዱ እንተዘይረኣኹ ኣጻብዕተይ ድማ ኣብቲ ዝተወግአ ጎኑ እንተዘይእተኹ ኣይኣምንን የበለ። ድሕሪ 8 መዓልቲ ኣብ ዕለተ ዳግማይ ትንሣኤ ጎይታ እንደገና ተገሊጹ ንቶማስ ኣጻብዕትኻ ናብዚ ኣምጽእ፣ ናብ ጎነይ እውን ኣእትዎ በሎ። ቶማስ ድማ ነቲ ዝተወግአ ጎኑ ምስ ተንከየ ብምእማን ጎይታይን ኣምላኸይን ኢሉ ጨደረ። ጎይታ ኸዓ ስለ ዝረኣኻኒ ኣሚንካ፣ እቶም ከይረኣዩን ዝኣምኑ ግን ብፁዓን እዮም በሎ። እቲ ሰላም ስኢኑ ዝነበረ ኣእምሮ ቶማስ ድማ ብሰላም ተመልአ። ምስጢርን ትርጉምን ዳግማይ ትንሣኤ ክበሃል ከሎ ጎይታ ንኻልኣይ ግዜ ካብ ሙታን ትንስኡ ማለት ኣይኮነን። እኳ ደኣ ነቶም ቅዱሳን ሃዋርያት ንኻልኣይ ግዜ ተገሊጹ ትንሣኤኡ ብኣካል ዘረጋገጸሉ ዕለት እዩ። እዚ ድማ ንጠጣሪ ቶማስ ዘርሕቕን ትንሣኤ ሙታን የለን ዝብሉ ዘሕፍር ዓብዪ ምስጢር እዩ። ብተወሳኺ ድማ ክርስቶስ ባዕሉ ናይ ሰላም ኣቦ ምዃኑን ብትንሣኤኡ ፍጹም ሰላም ከም ዝሃበናን የርዳእና። ቃል ኣምላኽ ልብኹም ኣይሸበር፣ ብኣምላኽ እመኑ ብኣይ እውን እመኑ ከም ዝበለና እቲ ናይ ብሓቂ ሰላም ክርስቶስ ኣሚንካ ምንባር እዩ። መልእኽቲ ንዓና። እዚ መልእኽቲ እዚ ክሰምዕ ከለኻ ሓወይን ሓፍተይን እቲ ፍረ መንፈስ ቅዱስ ዝኾነ ሰላም ኣብ ህይወትካ ኣሎ ዶ? ኣብ ህይወቶም ሰላም ዝሰኣኑ ብዙሓት እዮም። ንስኻ ንስኺ ግና እቲ ብመስቀልን ትንሣኤን ናይ ክርስቶስ ተረኽበ ሰላም ብልብኻ ተቐበሎ። ዋላ ሓደ ወረን ወረ ውግእን እዚ ዓለም ሰላምካ ከይዘርጎ ተጠንቀቕ። ዓሌትነት ወገነይ ወገንካ ወይ ፖለቲካ ናይዛ ምድሪ እዚኣ ነቲ ውሽጣዊ ሰላምካ ከይወስዶ ዘለካ እምነት ኣጽኒዕኻ ሓዝ። ንርእስኻን ንኻልኦትን ድማ ናይ ሰላም በረኸት ኩን። ጸሎት። ኦ ንጉስ ሰላም ክርስቶስ ሰላምካ ሃበና። ኦ ጎይታ ከምቲ ንሃዋርያ ቶማስ ምጥርጣሩ ኣርዒካ እምነትን ሰላምን ዝሃብካዮ ንልብና እውን በቲ ናይ ሓቂ ሰላምካ ምልኣዮ። ካብ ኩሉ ሽግርን ፀበባን ካብ ናይዚ ዓለም ህውከትን ሓልወና። ከይረኣና ንኣምን ብፁዓን ክንከውን ጸጋኻ ኣብዝሓልና። ናይ ሰላም ኣምላኽ ዝኾንካ ጎይታ ኣብ ገዛናን ኣብ ሃገርናን ሰላምካ ኣስፍን። ኣሜን።